ሕራይ ክቡራት ተኸታተልቲ ኣልባ ኢንተርቴይንመንት፣ ኣብ ውሽጥን ወጻእን ትከታተሉና ዘለኹም፣ ብምኽንያት በዓል ፋሲጋ ናይ ጎደና ሕቶታት ቀሪብናልኩም ኣለና። ሕራይ፣ ሙሉእ ስምካ ከተላልየና? ሙሉእ ሽመይ ክብሮም ይበሃል። ክብሮም ገብሩ ይበሃል። ሕራይ፣ መን እዩ ስምካ፣ ሙሉእ ስምካ ክትነግረና? ሽመይ ሃብቶም ገብረስላሴ ይበሃል። ሕራይ፣ ሽምኪ ከተላልየና? ኦኬ፣ ሽመይ ፍትሓዊት ገብረህይወት ይበሃል። ቢንያም ምሩጽ ይበሃል። ሕራይ፣ ሙሉእ ስምኪ ክትህብና? ሚድያም ኣስመሮም። ሚድያም ኣስመሮም። ሕራይ፣ ብምኽንያት በዓል ፋሲጋ ገለ ሕቶታት ቀሪብናልኪ ኣለና። ክቡራት ተኸታተልቲ ኣልባ ኢንተርቴይንመንት፣ ምስ ሓፍትና ፈትኑ። ሕራይ ሚድያም፣ ፋሲካ ማለት እንታይ ማለት እዩ? ፋሲካ ማለት ጎይታና የሱስ ክርስቶስ መድሓኒና ማለት እዩ። ንዓና ክብል ኣብ መስቀል ተሰቕለ መዓልቲ። ሕራይ ክብሮም፣ ተዳሊኻ ዲኻ ንኽንሓተካ? ይከኣል። ኦኬ፣ ሕራይ። ፋሲካ ማለት እንታይ ማለት እዩ? ፋሲካ ማለት ጌታችን ኢየሱስ ክርስቶስ ተሰቒሉስ ዝደሓነሉ ማለት እዩ። ኦኬ፣ ሕራይ። ፋሲካ ማለት እንታይ ማለት እዩ? ፋሲካ ማለት ኣብ ጾም ጸኒሕካ ኣብ 40 ጾም ዝኸውን ኣውደ ዓመት። ፋሲካ ማለት እንታይ ማለት እዩ? ፋሲካ ማለት በዓል ማለት እዩ። ናይ ኢየሱስ ክርስቶስ ናይ ትንሳኤ በዓል ማለት እዩ። ፋሲካ ማለት እንታይ ማለት እዩ? ፋሲካ እምነት ክርስትያን ዘብዕልዎ በዓል ኮይኑ፣ ሓደ ካብ በዓላትና ኮይኑ፣ ካብ እምነት ክርስትያን ኦርቶዶክስ ኦር ኩሉ እምነት ክርስትያን ዘብዕልዎ በዓል ኮይኑ፣ ናይ ኢየሱስ ክርስቶስ ተሰቒሉ፣ ኣብ መስቀሉ ተሰቒሉ፣ ንምእንታና ክብል ተሰቐለ ኢየሱስ ክርስቶስ ተሰቐለሉ መዓልቲ ተኽብረሉ በዓል እዩ ፋሲካ። ፋሲካ ማለት በዓል እዩ፣ በዓል ናይ ክርስትያን በዓል እዩ። ሕራይ፣ ካልኣይቲ ሕቶ፣ ኮሮና ቫይረስ ተባዕታይ ድዩ ኣንስታይ? ኣጆኺ። ሕማም ቫይረስ እዩ በቃ። ተባዕታይ የብሉ፣ ኣንስታይ የብሉ፣ ቫይረስ እዩ በቃ። እወ፣ ሕጅስ ሕማም ሲ ኮሮና ከም ዝበሃል የለን። ተባዕታይ ኣንስታይ የብሉን። ከም ዝበሃል የለን። ሕራይ፣ ንሰብ ጥራይ ድዩ ዝሕዝ ዋላ ንምንታይ እዩ ዝሕዝ? ንሰብ ሕዝ፣ እንስሳታት፣ ቀንዲ እንስሳታት እዩ ዝሕዝ። ማለት ቀንዲ ዘይኮነስ ንኹሉ እዩ ዝሕዝ። ዋላ ንሃመማ ይሕዝ? ንኹሉ ናይ እንስሳ ሕማም ስለ ዝኾነ ንእንስሳ ንሰብ ይሕዝ። ኮሮና ተባዕታይ ድዩ ዋላ ኣንስታይ? ኮሮና ኣነ ከም ሽሙ ወዲ ይመስለኒ። ወዲ። ከምቲ ዝገብረና ዘሎ መጥቃዕቲ እውን ወዲ እዩ ዝመስል። እሞ ወዲ እንተኾይኑ ስኒ፣ ወዲ እንተ ደኣ ኮይኑስ ብኸመይ ተራቢሑ ደኣ ኣይብልን ማለት እዩ? ከምዚ ምርባሕ ገለስ? ኣብ ሰብ እያ ዝራባሕ ዘሎ። ኣብ ሰብ እዩ ዝራባሕ። እወ። ሕጂ ወዲ ንወዲ ዶ ክራባሕ ይከኣል እዩ? ከመይ? እስከ ኣስፍሕ ኣቢልካ። ማለት ኮረና ኣነ ብቲ ሽሙ እንድየ ከይደ። ኮረኒት ተዝኸውን ጓል ምኾነ። ኣብቲ ሽም፣ ኣብቲ ሽም ማለት እዩ። ኣብቲ ሽም እዩ። ሕራይ። ሕራይ። ኦኬ፣ ሕራይ። ካልኣይቲ ሕቶ፣ ኮሮና ቫይረስ ተባዕታይ ድዩ ኣንስታይ? ተባዕታይ፣ ተባዕታይ ስለ ዝኾነ እንዲ ነዚ ዓለም ወዲእዋ ዘሎ። ኖ፣ ሕጂ ብኸመይ ተባዕታይ ኢልክዮ? ክራባሕ ኣይክእልን ድዩ ኣንስተይቲ ዘይበልክዮ ኢለ? እዋይ፣ እዚኣ እኳ እንድዒ ግን ኣነስ ስቕ ኢለ እየ መሊሰ፣ ተባዕታይ እዩ ዝኸውን። ሕራይ፣ ሳልሰይቲ ሕቶ፣ ኮሮና ተባዕታይ ድዩ ኣንስታይ? ጾታ የብሉን። ጾታ የብሉን። የብሉን። እዋ። ካልኣይቲ ሕቶ፣ ኮሮና ተባዕታይ ድዩ ዋላስ ኣንስተይቲ? ጾታ የብሉን። የብሉን ጾታ? ጾታ የብሉን። ከይዕረፍኪ ናይ ሽዱሽተ ኣወዳት ስም ጥቀስለይ። ኧረ፣ ሄኖክ፣ ምሕረተኣብ። ጣዕ፣ ጣዕ፣ ጣዕ ኣብልያ። ኧረ፣ ሄኖክ፣ ምሕረተኣብ፣ ናሆም፣ ኮኾብ። ክንደይ ኢልካኒ? ሓሙሽተ? ሓሙሽተ ኢለኪ፣ ግን ትዝሕልኒ ኣለኺ። ኮኾብ ምሕረተኣብ፣ በጃኻ እስኪ። ሕራይ። ቁጽሪ 2 ከይዕረፍካ ናይ ኣዋልድ ሽም ማለት እዩ። ሽዱሽተ ክትጠቕሰለይ ትኽእል? ሰላም፣ ኢየሩሳሌም፣ ሳሮን። ቅልጥፍ ቅልጥፍ ኢልካ። ሰላም፣ ኢየሩሳሌም፣ ፋና፣ ሄለን። ኣዕሪፍካ፣ ኣዕሪፍካ፣ እዚኣ ኣይትኸውን እያ። ከይዕረፍኪ ሽዱሽተ ሽም ናይ ኣወዳት ጥቐስለይ። ዳንኤል፣ ሳሙኤል፣ ፊልሞን፣ ቴዲ። ትዝሕልን ኣለኺ። ጣዕ፣ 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 ጣዕ ኣብልያ። እሺ፣ ሕራይ። ሳሙኤል፣ ዳንኤል፣ ቴድሮስ፣ ምስግና፣ ምሕረተኣብ። ኣርባዕተ ዲኺ ሰለስተ ክበጽሕኺ? ሕራይ፣ ክቡራት ተኸታተልቲ ኣልባ ኢንተርተይንመንት፣ ሕቶታት ናይ ጎደና ቀጻሊ እዩ። ሕራይ፣ ከየዕረፍካ ናይ ሽዱሽተ ኣዋልድ ስም ክትጠቕሰለይ ትኽእል? ኣለም ፀሃይ፣ ቅሳነት። ዝሒልካ፣ ዝሒልካ፣ ቅልጥፍ፣ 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 ቅልጥፍ ኢልካ። ርግኣት፣ ሰላማዊት፣ ዳናይት፣ ራሄል። ትዝሕለኒ ኣለኻ። ቅልጥፍ፣ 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 ቅልጥፍ ኢልካ፣ ስጣዕጣዕጣዕጣዕ ኢልካ መልሰን። ርግኣት፣ ሰላማዊት፣ ዳናይት፣ ምናምን። ምናምን። ደው ክብል ከሎ ይሓጽር፣ ኮፍ ክብል ከሎ ዝነውሕ ዓይነት እንስሳ ጥቐስለይ። ኩሎም እንስሳታት እኮ ምስ በሉ። እስከ ጥቐስለይ። ኩሎም፣ ንኣብነት፣ እዞም መጥበውቲ ድዮም ዝበሃሉ? ከብቲ ገለ ምስ በልኩ። እዎ፣ ከብቲ ሓደ ዓይነት ሕጂ ደው ክብል ከሎ ዝሓጽር። ተረዲእክኒ? ደው ክብል ከሎ ይሓጽር፣ ኮፍ ክብል ከሎ ኸዓ ይነውሕ። ንኣብነት ብዕራይሲ ኮፍ ኣይብልኒ። ብዕራይ፣ ኮፍ ክብል ዘሎ ድሓጽር። እንዴ? እዚኣስ ኣይፈልጣን እየ። ኣይትፈልጥያን እየ። ደው ክብል ከሎ ይሓጽር፣ ኮፍ ክብል ከሎ ዝነውሕ። ፍለጠለይ። ጊመል። ደው ክብል ከሎ ይሓጽር፣ ኮፍ ክብል ከሎ ዝነውሕ እንስሳ ፍለጥለይ። ደው ክብል ከሎ? ደው ክብል ከሎ ይሓጽር፣ ኮፍ ክብል ከሎ ዝነውሕ ዓይነት እንስሳ። እዋይ። እንታይ ደኣ ኣሎ እዚ ደኣ? ገመል ዶ ኸውን? ኣይ፣ ኣይፈለጥኳን። ኣጆኺ ፈትኒ። ደው ክብል ከሎ ዝሓጽር። ኣይፈለጥኳን። ኣይፈለጥካን። ደው ክብል ከሎ ይሓጽር፣ ኮፍ ክብል ከሎ ዝነውሕ ዓይነት እንስሳ እንታይ ይበሃል? ግመል። ገመል። እዚኣ ከዓኒ ኣቦኻ ካብ ሓንቲ ጓል እንተወሊዱ፣ ንስኻ ከኣ ነዲኣ እንተ ደኣ ወሊድካላ፣ እቶም ዝተወልዱ ቆልዑት ዝምድንኦም እንታይ እዮም? እንታይ ተባሂሎም ከ ይጽውዑ፣ ዝጸዋውዑ? ዋ፣ እዚኣስ፣ ኣነስ ኣነ ካብታ ኣዲኣ ናይ ኣቦይ ዝወለዳ? እወ። እንታይ፣ እቶም ቆልዑ ድዮም ዝምድንኦም? እወ፣ ዝምድንኦም ሕጅስ እንታይ ተባሂሎም ይጸዋውዑ? ኣኮና ኣሕዋት። ክጸዋውዑ ከለዉ ኸ? ክጸዋውዑ ደኣ ብሽሞም እዮም እያ። ኖ፣ ኖ፣ ሕጂ ከምዚ ኣኮይ፣ ሓትነይ፣ ገለ፣ ሓነይ፣ ገለ ንሳ ኣኮይ ትብሎ፣ ንሱ ኸዓ ሓፍተይ ይብላ። ኖ፣ ኖ፣ ሕጂ ኣወዳት እንድዮም ንበሎም? ኣወዳት ንበሎም። ንሱ ሓወይ ይብሎ፣ እቲ ሓደ ኸዓ ኣኮይ ይብሎ። ሓወይ ይብሎ፣ እቲ ሓደ ኸዓ ኣኮይ ይብሎ። ኣኮይ ይብሎ። ሕራይ፣ ሓንቲ ጓል ምስ ኣዲኣ ነይራ። ኣቦኻ ካብታ ጓል እንተ ደኣ ወሊዱ፣ ንስኻ ኸኣ ካብታ ኣዲኣ እንተ ወሊድካ፣ እቶም ዝተወልዱ ቆልዑት እንታይ ተባሂሎም ይጸዋውዑ? ዝምድንኦም ከ እንታይ እዩ? ኣቦይ መጀመርያ ካብኣ ወሊዱ ኣሎ ምሽ ኢልካኒ? እወ፣ ካብታ ጓላ ወሊዱ። ኣነ ኸኣ ካብታ ጓል ወሊደ ኣለኹ። ንስኻ ኸኣኒ፣ ንስኻ ኸኣ ካብ ኣዲኣ ወሊድካ ኣለኻ። ሕጂ እቶም ቆልዑሲ እንታይ ተባሂሎም ይጸዋውዑ? ዝምድንኦም ከ እንታይ እዩ? ሙሉ ብሙሉ ዶ ክትደግመለይ ትሓቱ? ሕራይ፣ ክደግመልካ እኽእል እየ። ሓንቲ ጓል ምስ ኣዲኣ ነይራ። ኣቦኻ ካብታ ጓላ እንተ ደኣ ወሊዱ፣ ንስኻ ኸኣ ካብ ኣዲኣ እንተ ደኣ ወሊድካ፣ እቶም ዝተወልዱ ቆልዑት እንታይ ተባሂሎም ይጸዋውዑ? ዝምድንኦም ከ እንታይ እዩ? የሕዋት እዮም። ሕራይ፣ እንታይ የሕዋት? እቲ ሕውነቶምሲ ከመይ? ዝምድንኦም ከምዚ ኣስፍሕ ኣቢልካ ክትገልጸልና ትኽእል? ደቂ ክልተ ኣሕዋት ይበሃሉ። ሕራይ፣ እንታይ ተባሂሎም ከ ይጸዋውዑ? ብሽሞም ይጸዋውዑ። ኖ፣ ክረኻኸቡ ከለዉ ስኒ፣ ክራኸቡ ከለዉ ኣብ ጎደና ድዩ ኣብ ገለ ክረኻኸቡ ከለዉስ እንታይ ተባሂሎም ይጸዋውዑ? ሓወይ። ከምዚ ሕጂ ወዲ ሓወቦይ፣ ወዲ ኣኮይ፣ ወዲ ሓትነይ ገለ ትበሃሃል ምሽ? ንሳቶም ከ እንታይ ተባሃሂሎም እስከ ይጸዋውዑ? ሓወይ፣ ወዲ ኣቦይ፣ ወዲ ኣቦይ፣ ወዲ ኣደይ ይበሃሉ። ሓምሸይቲ ሕቶ፣ ኣቦኻ ካብ ሓንቲ ጓል እንተወሊዱ፣ ንስኻ ኸኣ ካብ ኣዲኣ እንተ ደኣ ወሊድካ፣ እቶም ዝተወልዱ ቆልዑት ዝምድንኦም እንታይ እዩ? ወይ እንታይ ተባሃሂሎም ይጸዋውዑ? ድገመለይ እስቲ። ኣቦኻ ካብ ሓንቲ ጓል እንተ ደኣ ወሊዱ፣ ንስኻ ኸኣ ካብ ኣዲኣ እንተ ደኣ ወሊድካ፣ እቶም ቆልዑ ዝተወልዱ ዝምድንኦም እንታይ ይኸውን? እንታይ ይበሃሉ? እንታይ ተባሃሂሎም ከ ይጸዋውዑ? ሶሪ፣ ኣይ ኣይፈልጣን እንደ ማለት ደቂ ገለ እርግጸኛ ኣይኮንኩን። ሕራይ፣ ሳልሰይቲ ሕቶ፣ ነዴኺ እንታይ ትብልያ? ነደይ ማዘር ይብላ። ህይወተይ ይብላ። ህይወተይ ትብልያ? ህይወተይ ትብልያ? እሺ። ኦኬ። ሓምሸይቲ ሕቶ፣ ነዴኺ እንታይ ትብልያ? ነዴኺ? ነደይ? እወ፣ ነዴኽስ እንታይ ትብልያ? ዝጽውዓ ማለት ድዩ? ነዴኺ እንታይ ትብልያ ኢለኪ ኣለኹ። ነደይ ደኣ እሞ ኣደይ ይብላ፣ ማማ ይብላ። ሕራይ፣ ራብዐይቲ ሕቶ፣ ሓደ ሰብኣይ ሰለስተ ኣንስቲ ነይረንኦ። ትሽዓተ ገመል ሒዙ ናብ ሱዳን ይኸይድ እሞ፣ ክምለስ ከሎ ንትሽዓተ ገመል ከከም ቁጽረን ጽዒንወን ንዓዱ ይምለስ እሞ፣ ንሰለስቲኤን ኣንስቱ ብማዕረ ገመልን ክዳንን ዓዲልወን። ክንደይ ግመል? ማዕረ ትሽዓተ ገመል ኣለዋ። ትሽዓተ ግመል፣ እሺ። እወ፣ ማዕረ ገመል፣ ማዕረ ክዳን ከየውረደ ከክንደየን በጽሐን? ሰሰለስተ። ብኸመይ? እዋ፣ ትሽዓተ ግመል እንድዮም። ሕጂ ትሽዓተ ግመል ንትሽዓቲኤን ጽዒንወን እዩ። ሰለስቲኤን እንተን ከዓ ትሽዓተ ክካፈል ንሰለስተ፣ ከክሰለስተ። እቲ ክዳን ከ? እዋ፣ እቲ ክዳን ከ ዝለካ፣ እቲ ክዳን እውን ንሰሰለስተ፣ እቲ እውን ንሰሰለስተ። ሓደ ሰብኣይ ሰለስተ ሰበይቲ ነይረንኦ፣ ትሽዓተ ገመል ሒዙ ናብ ሱዳን ይኸይድ እሞ፣ ክምለስ ከሎ ንትሽዓቲኤን ገመሉ ከከም ቁጽረን ጽዒንወን ንዓዲ ይምለስ እሞ፣ ንሰለስቲኤን ኣንስቱ ብማዕረ ክዳንን ገመልን ከየውረደ ዓዲልወን። ከክንደይ ይበጽሐን? ከከም ቁጽረን። ከከም ቁጽረን፣ ነይተን ኣንስቲ ከከም ቁጽረን። ከከምቲ ነናተን ቁጽሪ ከማ ኣይበጽሐን ማለት እዩ። ከመይ ማለት እዩ ቁጽሪ? ንሳተን ሰለስተ እየን። እተን ኣግማል ትሽዓተ እየን። ክዳን ከኣ ኣለወን። ከክንደየን በጽሐን? ከከምቲ ናተን ቁጽሪ ዝገብሮ፣ ዝወስዶ፣ ከከም ቁጽረን ይበጽሐን። ሕራይ፣ ክቡራት ተኸታተልቲ ኣልባ ኢንተርተይንመንት፣ እዛ ሕቶ እዚኣ ንቢንያም ጥራይ ዘይኮነት፣ ከላይ ንዓኹም እያ። ሕራይ፣ ብምኽንያት በዓል ፋሲካን እዚ ናይ ዓለምና ኣጻጊምዋ ዘሎ ሕማቕ ሕማም ኮሮና ቫይረስን ትብልዮ ተሃልዩኪ፣ ንዓኺ ዕድል ክበኪ። በቃ፣ እንታይ ደኣ ክብሎ፣ ግደፈና፣ ካብ ገዛና ክንወጽእ። ብሰላም ካብ ገዛና ክንወጽእ ግደፈና። ሕራይ፣ የቐንየልና። ሕራይ፣ በዚ ኣጋጣሚ ናይ በዓል ፋሲካ፣ ብምኽንያት ፋሲካን ናይ ኮሮናን ትብሎ ተሃልዩካ፣ ክህበካ ናባኻ። መጀመርያ ናይ በዓል ከቐድም እሞ ንምሉእ ህዝበ ክርስትያን እንኳዕ ንበዓል ፋሲካ፣ እንኳዕ ጾመ ልጓም ፈታሕልካ ክብል ደሊ መጀመርያ። እንኳዕ ንበዓለ ፋሲካ ብሰላም ኣብቅዐና ክብል ደሊ። ንኹሉ ቤተሰበይ፣ ስድራ ቤተይ፣ ኣብ ውሽጥን ኣብ ወፃእን ዘለኻ፣ ኣብ ኣስመራም፣ ኣብ በዓል መቐለም ዘለዉ ኩሉ ስድራ ቤታት፣ እንኳዕ ንበዓለ ፋሲካ ኣብፀሐኩም ክብል ደሊ፣ ንምሉእ ህዝበ ክርስትያን። ቀጺለ፣ እዚ ኣጋጢሙና ዘሎ ናይ ሕማም ኮሮና ቫይረስ፣ ፈጣሪ ይመልሰና ክብል ደሊ፣ በዚ ኣጋጣሚ፣ ሓኻይም ዝበሉና እንዳሰማዕና፣ ጥንቃቐ ክንገብር ለበዋይ ከሕልፍ ደሊ። የቐንየልና። ኦኬ፣ የቐንየልና ኣቶ ቢንያም። ሕራይ፣ ኣብ መወዳእታ ትብልዮ ተሃልዩኪ ንበዓል ፋሲካን ነዚ ቀዛፊ ሕማም ኮሮናን ዕድል ክበኪ። ኦኬ፣ መጀመርያ ነዚ ሓደገኛ ወሪድና ዘሎ ሕማም ኣምላኽ ብምሕረቱ፣ ብዓይኒ ምሕረቱ ይጠምተና፣ የቐንጥጠልና። ቀጺለ ኸኣ ርሑስ በዓል ፋሲካ ክብል ይፈቱ ማለት እዩ። ንኹላቶም ስድራ ቤተይ፣ ኣቦይ፣ ኣደይ፣ ኣሕዋተይ፣ ንኹሉ ህዝቢ ኤርትራ ኣብ ስደት ዘሎን ኣብ ዓዱ ዘሎን ማለት እዩ። በቃ ንኹሉ ሰብ ንዓኻ ኸዓ። ሕራይ የቐንየልና ፍትሓዊት። ኣብ መወዳእታ እትብሎ ተሃሊካ ብዛዕባ ኣፋስጋ በዓል ትንሳኤ ማለት እዩ፣ ብዛዕባ እዚ ኮሮና ቫይረስ እትብሎ ተሃሊካ ዕድል ክበካ። ብዛዕባ ኮሮና ካብ ገዛ ኣይትውፅኡ፣ ኢድኩም ተሓፀቡ። ብዝተኻእለ መጠን ኣድላይ እንተዘይኮይኑ ፈቐዶ ጎደናታት ኣይትዝሩ። ብዛዕባ ፋሲካ ከዓ ያው እግዚኣብሄር ብዙሕ ምልክታት የርእየና ኣሎ። ስለዚ ሓው ንሓው ንፋቐረሉ፣ በረከት ናይ ፅቡቕ ኣውደ ዓመት ክኾነልና ይምነ። ኣሜን። ንኹላህና ከም ዝበለና ከባሪ ክቡራት ተኸታተልትና ሙሉእ ምሕረት ካብዚ ሕማም ቫይረስ ኮሮና ቫይረስ ሙሉእ ምሕረት የውርደልና። የቐንየለይ ከባሪ። ቴንክ ዩ። የቐንየለይ። የልከም። ሕራይ ክቡራት ተኸታተልቲ ኣልባ ኢንተርቴይንመንት፣ እዚ ንገብሮ ዘለና ናይ ጎደና ሕቶታት ብምኽንያት በዓለ ፋሲጋ እዩ እሞ ንኣብ ውሽጥን ወፃእን ዘለኹም ትከታተሉና፣ ርሑስ በዓል ፋሲጋ።